ንዜና ሃርሞኒ ሜድያ ዝመወለ ቡሽራ ቡቲክ። በዓል መዚ ኢሚግሬሽን ሽወደን ኣብ ኣተሓሕዛን ምሃብ ውሳነን ጉዳያት ዘለዎም ጉድለት ብዝምልከት ተሪር ነቐፌታ ከም ዝተዋህቦ ተሓቢሩ። ኣህጉር ኣፍሪቃ ኣብ ዝተኸስተ ካልኣይ ዙር ለበዳ ኮሮና ብዝኸፍአ መልክዑ ከም ዝተጠቕዐት ንውድብ ዓለም ጥዕና ብምጥቃስ ጸብጻባት ኣረጋጊጾም ኣለዉ። ሰላም ክቡራት ተኸታተልቲ ሃርሞኒ ሜድያ፣ ከመይ ኢልኩም ቀኒኹም? ብኣርእስታት ዝጀመረ ናይ ሎሚ 22 ጥሪ 2021 ዜናታት ዝርዝራቶም ከቕርበልኩም እየ። ሰናይ ምክትታል። ቤት ጽሕፈት በዓል መዚ ኢሚግሬሽን ሽወደን ኣብ ኣተሓሕዛ ጉዳያት ምሃብ ውሳነን ዘለዎ ጉድለት ኣሰራርሓ ብዝምልከት ካብ ወኪል ፍትሓዊ ጉዳያት ሽወደን ማለት ጃስቲስ ኦምቡድስማን ተሪር ነቐፌታ ቀሪብዎ። እቲ ሓበሬታ ከም ዘነጸሮ፣ እቲ በዓል መዚ ካብ ሕቶ ዕቑባ፣ ምሕታት ዜግነትን ካልኦት ምስ ሕቶ ኢሚግሬሽን ብዝተሓሓዙ ጉዳያት ቅልጡፍ ውሳነ ኣብ ምሃብ ይኹን ኣብ ኣተሓሕዛ ጉዳያት ዘለዎ መጠነ ሰፊሕ ጉድለታት ብምጥቃስ ነቐፌትኡ ኣቕሪቡ። በዓል መዚ ኢሚግሬሽን ኣብ ምሃብ ሓበሬታ ንጉዳያት መልሲ ምሃብ ዝወስዶም ዝተጋነኑ ንውሓት ግዜ፣ ብፍላይ ከኣ መበገሲ ምኽንያት ናይቲ ዝህቦም ውሳነታት ንሰብ ጉዳያት ኣብ ምርዳእ ዘሎ መሰረታዊ ጉድለት ቀንዲ ናይቲ ዝቐረበ ነቐፌታ ነጥብታት ምዃኖም እቲ ሰነድ ኣመልኪቱ ኣሎ። ከም ዝፍለጥ ኣብ ሽወደን ንሕቶ ኢሚግሬሽን ብዘሎ ዝተፈላለዩ ፖለቲካዊ ርእይቶ ጥራይ ዘይኮነ፣ ብዝተሓላለኸ ኣሰራርሓ እቲ ቤት ጽሕፈት ኢሚግሬሽን ተወሲኽዎ ዝተፈላለየ መረረታት ካብ ተጠቀምቲ ክስምዑ ምጽንሖም ይፍለጥ። ኣብታ ሕጊ ንምኽባር ብዝብል ምኽንያት ካብ ፈደራላዊ መንግስቲ ኢትዮጵያ ኲናት ዝግበረላ ዘሎ ርእሰ ምምሕዳር ክልል ትግራይ ብሚልዮናት ዝቑጸሩ ሰባት ሰብኣዊ ሓገዝ ኣብ ርእሲ ዘይምኽፋቱ ፍሉጣት ፖለቲከኛታትን ሰብ ሞያ ዝተፈላለዩ ዓውድታት እቲ ህዝቢ ኣብ ፈቐድኡ ይቕተሉን ይህደኑን ከም ዘለዉ ኣህጉራውያን ትካላት ይጣርዑ ኣለዉ። መሰረት እዚ ሓድሽ ሓበሬታ፣ ክልል ትግራይ ኣብ ፈነወ ቴሌቪዥን ኮይኑ ዝሰርሕ ዝጸንሐ ጋዜጠኛ ዳዊት ከበደ ብጻዩን ኣብ ማእከል ከተማ መቐለ ብናይ ቀረባ ርሕቀት ብዝተተኮሰሎም ጥይት ከም ዝተረሸኑ ንኣህጉራዊ ቀይሕ መስቀል ብምጥቃስ ነጻ ማዕከናት ኢትዮጵያን ዓለም ለኸ መሰል ተጣበቕቲ ጋዜጠኛታትን ሓቢሮም ኣለዉ። ጋዜጠኛ ዳዊት ከበደ ኣብ መንግስታውን ውልቃውን ማዕከናት ዜና ዝሰርሐ ፍሉጥ ጋዜጠኛ ከም ዝነበረ ይፍለጥ። ኣብ ካልእ ምዕባለታት፣ እዚ 80 መዓልቲ ኣቑጺሩ ዘሎ ውግእ ትግራይ ዘስዓቦ ሰብኣዊ ቅልውላው፣ ልዑል ሕጽረት ናይ መግብን መድሃኒታትን ኩነታት ስለ ዘጋጠመ፣ ማእለያ ዘይብሉ ህዝቢ ብጥሜትን ዓጸቦን፣ ልዕሊ ኩሉ ከኣ ሕጻናት ብሕጽረት ዝተመጣጠነ መግቢ ንጥረ ነገራት ዘስዓቦ ዓጸቦ ስለ ዝተጠቕዑ፣ ልዑል ሰብኣዊ ረድኤት ህጹጽ ኮይኑ ከም ዘሎ ኣህጉራውያን ማዕከን ውድብ ሕጻናት ሕቡራት ሃገራት ማለት ዩኒሰፍ፣ ከምኡ እውን ሓኻይም ብዘይ ዶብ ኣብ ዝሃብዎ ሓባራዊ መግለጺ ኣፍሊጦም። ግጭት ትግራይ ካብ ዝጅመር ኣትሒዙ ተቓውሞኡ ዕቃበታቱን ምስ ዝገለጸ ሕብረት ኤውሮጳ ብምጽንባር፣ ሓድሽ ምምሕዳር ኣሜሪካ እውን ነቲ ጉዳይ ክከታተሎ ምጅማሩ ብወጻኢ ጉዳያቱ ኣቢሉ ሓቢሩ ኣሎ። ሰበ ስልጣን ቤት ጽሕፈት ህዝባዊ ጥዕና ሽወደን ብሃገር ደረጃ ብለበዳ ቫይረስ ዝጠንቁ ኣብ ህጹጽ መውሃቢ ሕክምና ዝነበረ ጸቕጥን ብዝሒ ሕሙማትን ብደረጃ ሃገር ከም ዝነከየ ብወግዒ ኣፍሊጦም። ብመሰረት እቲ ሓበሬታ፣ ሽወደን ካብ ዓለም ፍልይ ዝበለ ሜላ ምክልኻል ብምኽታል ተካይዶ ዘላ መስርሕ ኣብ መላእ ሃገር ንዓቕምን ኩነታትን ጠቕላላ ዓቕሚ ሕክምና እዛ ሃገር ዝፈተነ እዋን ለበዳ ኣዝዩ በዳሂ ከም ዝነበረን፣ ሕጂ ግን ጎድኒ ጎድኒ ናይቲ ብሃገር ደረጃ ዝካየድ ዘሎ ወፍሪ ክታበት ኣንጻር ለበዳ ተኣሳሲሩ ኣብ ሕክምና ብሓፈሻ ኣብ መውሃቢ ህጹጽ ኣገልግሎት ከኣ ብፍላይ ዝነበረ ጸቕጢ ፈኺሱ ምህላዉ ተስፋ ዝህብ እዩ ተባሂሉ ኣሎ። ከም ዝፍለጥ፣ ሃገረ ሽወደን ኣብ ዳርጋ መብዛሕትኡ ሕግታትን መምርሕታትን ምክልኻል ለበዳ ናይ ምግዳድ ስጉምቲ ከይወሰደት ብምኽርን ማዕዳን ለበዳ ዝተኸላኸለት እንኮ ሃገር ኣብዛ ዓለምና ምዃና ይንገር። እቲ ንመበል ካልኣይ ግዜ ኣብ ዓለምና ዝተራእየ ማዕበል ለበዳ ኮሮና ንኣፍሪቃ ከቢድ ሃስያ ከም ዘውረደላ ውድብ ዓለም ጥዕና ብምጥቃስ ማዕከናት ዜና ሓቢረን። እቲ ዜና ከም ዘመልክቶ፣ ኣህጉር ኣፍሪቃ ኣብ መጀመርያ ዙር ደሓን ወጺኣቶ እኳ እንተነበረት፣ ኣብዚ ካልኣይ ማዕበል ግን እቲ ለበዳ ኣብ ብዙሓት ሃገራት ኣፍሪቃ ብዝሒ ዘለዎ መልከፍቲ ከም ዝተራእዩ ክፍለጥ ተኻኢሉ። እቲ ሓበሬታ ወሲኹ፣ ዋላ እኳ ምሃብ ክታበት ኣብ ካልእ ክፍሊ ዓለም እንተተጀመረ፣ ዛጊት ኣብ ኣፍሪቃ ከም ዘይተጀመረ ይንገር። ነዚ ጸገም ንምፍታሕ እቲ ብውድብ ዓለም ጥዕና ዝድገፍ ኮቫክስ ዝተባህለ ማዕከን 2 ቢልዮን ዶላር እኳ እንተኣከበ፣ እኹል ኮይኑ ስለ ዘይተረኽበ፣ ብኻልእ መገዲ ፍታሕ ይካየድ ከም ዘሎ ይንገር። እዚ ከምዚ ኢሉ እንከሎ፣ እታ ካብ ኣፍሪቃ ብለበዳ ኮሮና ብቐደሙ እውን ዝተጠቂዓ ዝነበረት ደቡብ ኣፍሪቃ ኣብዚ ሕጂ እዋን በቲ ኣብ ሃገር እንግሊዝ ዝተረኣየ ተመሳሳሊ ቫይረስ ዝተለኽፉ ሰባት ቁጽሮም እንዳዓበየ ምምጽኡ ካብቲ ሃገር ዝወጸ ሓበሬታ ኣመልኪቱ ኣሎ። ብቕድሚ ትማሊ ቃለ ማሕላ ብምፍጻም ስልጣን ምምራሕ ሃገር ዝተረከበ ፕረሲደንት ኣሜሪካ ጆ ባይደን ብተሰናባቲ ፕረሲደንት ነበር ትራምፕ ቅድሚ ሕጂ ተወሲኖም ዝነበሩ መብዛሕቶም ናይ ውሽጥን ወጻእን ውሳነታት ብምስራዝ ስርሑ ከም ዝጀመረ ካብ ዋሽንግተን ዝተረኸበ ሓበሬታ ኣመልኪቱ። እቲ ሓድሽ ፕረሲደንት ንምምላስ ኣሜሪካ ናብ ከባብያዊ ውዑል ፓሪስ፣ ውድብ ዓለም ጥዕናን ምቁራጽ ምስራሕ ዶባዊ መንደቕ ሜክሲኮ ኣሜሪካ፣ ከምኡውን ካብ ገለ እስልምና ሃይማኖት ዝተኸተላ ሃገራት ሰባት ናብ ኣሜሪካ ከይኣትዉ ዝብሉን ካልኦትን ተመሓላሊፎም ዝነበሩ ውዑላትን ሕግታትን ተሰሪዞም ከም ዘለዉ እቲ ሓበሬታ ኣመልኪቱ። መሰረት ጸብጻብ ገለ ማዕከናት ዜና ኣሜሪካን ዓለምን፣ እቲ ኣብ ዝሓለፉ ኣርባዕተ ዓመታት ብኹለንተንኡ ካብ ባህሊ መሪሕነት ኣሜሪካ ፍልይ ዝበለ ኣገባብ ብምኽታል ብስግንጢርነቱ ዓለም ክትናፍቖ እያ ብምባል ብዛዕባ ትራምፕ ጸብጻብ ይቐርብ ከም ዘሎ ክፍለጥ ተኻኢሉ ኣሎ። ዝኸበርኩም ተኸታተልቲ መደብና፣ ናብ ሓጸርቲ ዜናታት ከሰጋግረኩም እየ። ባንጁል። ኣብ ማእከላይ ሪፑብሊክ ኣፍሪቃ ተቃወምቲ መንግስቲ ናብ ርእሰ ከተማ ሃገር እንዳተቃረቡ ኣብ ዝመጽሉ ዘለዉ እዋን ተኸቲሉ ብዝተፈጥረ ጸጥታዊ ሃጓፍ መንግስቲ እታ ሃገር ንርእሰ ከተማ እታ ሃገር ወሲኹ ኣብ ዳርጋ መብዛሕትኡ መንግስቲ ዝቆጻጸሮም ዓድታት ናይ ህጹጽ ግዜ ኣዋጅ ኣዊጁ ከም ዘሎ ካብ ባንጁል ዝረኸብናዮ ሓበሬታ ነጺሩ። እታ ሃገር ንብዙሓት እዋናት ኣብ ዘይተፈትሐ ፖለቲካዊ ቁርቁስ ከም ዝጸንሐት ይንገር። ብራስለስ። መራሕቲ ሃገራት ኤውሮጳ ለበዳ ምክልኻል ንዝካየድ ዘሎ ኣህጉራዊ ጻዕሪ ንምሕጋዝ ካብ ዝገብርዎ ዘይተደለየ መገሻታት ክቑጠቡ ሕብረት ኤውሮጳ ምሕጽንታ ኣቕሪቡ ኣሎ። እቲ ሕብረት መራሕቲ መገሻን ካልኦት ምንቅስቓሳትን ብምግዳብ ኣርኣያ ኣህዛብ ክኾኑ ከም ዘለዎም ብምምካር፣ ብሰንኪ ለበዳ ዝተኣታተወ ልሙድ መራኸቢ መስመራት ኮይኑ ዘሎ ቴክኖሎጂካዊ መራኸቢ መሳርሕታት ክጥቀሙ ኣተሓሳሲቡ ኣሎ። ካይሮ። ሃገረ ግብጺ ኣብ ልዕሊ ደቂ ኣንስትዮ ህጻናት ዝግበር ምኽንሻብ ብምኽልካል ጽኑዕ ናይ መቕጻዕቲ ድንጋገ ዘለዎ ሕጊ ኣብ ስራሕ ከም ዘውዓለት ንሰብ መዚ ኣኽበርቲ ሕጊ ብምጥቃስ ዝተረኽበ ሓበሬታ ነጺሩ ኣሎ። ግብጺ ቅድሚ ሕጂ እውን ከምዚ ዝኣመሰለ ሕጊ እኳ ወግዓዊ ጌራ እንተነበረት፣ ኣብ ምትግባር ዝነበረ ጸገም ተኸቲሉ እቲ ሕጊ ህላውነቱ ተረሲዑ ምንባሩ ክፍለጥ ተኻኢሉ። ኦስሎ። ኣብ ኖርወይ ብቐጻልን ብተደጋጋምን ዝመጽእን ዝቕየርን ሕግታት ለበዳ ዘኸተሎ ምድንጋር ኣብ ዜጋታት እታ ሃገር ፈጢርዎ ዘሎ ርግጸኛ ናይ ዘይምዃን ኩነታት እንዳዓበየ ምምጽኡ ኣፍተን ፖስተን ዝተባህለ ጋዜጣ እታ ሃገር ኣብ ዝዘርግሖ ሓበሬታ ሓቢሩ። ብዙሓት ኖርወጃውያን ለበዳ ኮሮና ካብ ዝኽሰት ንደሓር ብተኸታታሊ ዝወጹን ዝተሰረዙን ልዕሊ 70 ዝኾኑ ምቅይያር ሕጊ ኣየናዩ ኣብ ስራሕ ዘሎ ኣየናይ ከ የሎን ኣብ ዝብል ሕቶ ጋን ተሰሪሖም ከም ዘለዉ እቲ ጋዜጣ ኣነጺሩ። ዝኸበርኩም ተኸታተልቲ ሃርሞኒ ሜድያ፣ ንሎሚ ዝበልናዮም መሰናድኦ ዜና መላእ ኤውሮጳ እዞም ስጋብ ሕጂ ክትከታተልዎም ዝጸናሕኩም እዮም። ሓደ ካብቲ ንምስሳን እዚ ማዕከንኩም ዝኾነ ሃርሞኒ ሜድያ ርእይቶኹምን ተሳታፍነትኩምን ብምዃኑ ኣብ ዩቱብ ዘሎ ቻነል ሃርሞኒ ሜድያ ሳብስክራይብ ብምግባር ቤተሰብ ክትኮኑ እንዳተማሕጸንኩ፣ ብዘይካዚ ኣብ ፌስቡክ ብዓቢኡ ኸኣ ኣብ ድሕረ ገጽና መዓልታዊ ዝዝርግሑ ሓደሽቲ ዜናን ሓበሬታን ዝተፈላለዩ ጽሑፋትን ክትረኽቡ ኢኹም። ተሳተፉ፣ ሕተቱ፣ ርኸቡና፣ ጸሓፉልና። info@harmonymedia.se። እዚ ድሕሪ ምባል ሎሚ ዓርቢ ናይ ስፖርት ዜና ተዳልዩ ስለ ዘሎ ናብ መሳርሕትና ኪዳነ ተስፋማርያም ከሰጋግረኩም እየ። ምስ ናይ ዜና ስፖርት ደሓን ጽንሑና። የቐንየለይ መሓሪ ኣብርሃም። ክቡራት ኣፍቀርቲ ስፖርት፣ ትማሊ ካብ ዝተኸየዱ ጸወታታት ህሉው ዜና ስፖርትን ከቕርበልኩም እየ። ሰናይ ምክትታል። ናይ ዝሓለፈ ዓመት ጽዋእ ፕሪምየር ሊግ ዘለዓለት ሊቨርፑል ትማሊ ምሸት ኣንጻር በርንሊ ዝገበረቶ ጸወታ ካብ 2017 ኣትሒዛ ኣብ ኣንፊልድ ካብ ዘካየደቶም ጸወታ ፕሪምየር ሊግ ንመጀመርያ ግዜ ስዕረት ኣጋጢምዋ። እዛ ጋንታ ስዕረት እኳ እንተጋጠማ፣ 68 ጸወታታት ኣብ ሜድኣ ብዘይ ስዕረት ትግስግስ ምጽንሓ ፍሉይ ሞጎስ ዝግባኣ እዩ። ንመሓመድ ሳላሕን ፈርሚኖን ኣብ ተቐያሪ መንበር ኣቐሚጣ ጸወታ ኣንጻር በርንሊ ዝጀመረት ሊቨርፑል፣ ካብ መቐናቕንታ ዝኾና ክለባት ማንቸስተር ሲቲን ዩናይትድን ድሒራ ኣብ ራብዓይ ደረጃ እንዳሃለወት እንከላ እያ ጸወታ እዚ ኣካይዳቶ። ኣብዚ ጸወታ እዚ እንተስዒራ ፍልልያ ኣጽቢባ ኣብ ውድድር ጽዋእ ፕሪምየር ሊግ ከም ዘላ ንመወዳድርታ እተረጋግጸሉን፣ እንተተሳዒራ ግን ንመቐናቕንታ ዓቢ ተስፋ እትምጥወሉን ግጥም እዩ ነይሩ። እዚ ኮይኑ እቲ በርንሊ ጉልቡታትን ነዋሕትን ተጻወትቲ እትውንን፣ ክትከላኸል ውዒልካ ኣብ ኩርናዕ ሜዳን ካብ ነዊሕ ዝተቐልዓ ኩዓሳሱ ብግቡእ ተጠቒምካ ኣብ ሰኪዐት ምስርሳርን እትጥቀመሉ ስልቲ እዩ። እዚ ኮይኑ ድማ ን80 ደቂቕ ናይዚ ጸወታ ካብ ሊቨርፑል ዝዘንባ ዝነበረ ፈጣን መጥቃዕትታት ኣምኪና ኣብ 83 ደቂቕ ዝረኸበታ ፔናልቲ ተሓጊዛ ንሊቨርፑል 1-0 ረቲዓታ። ብድምር 27 ፈተነታት ዝገበረት ሊቨርፑል ኣብዘን ኣርባዕተ ተኸታተልቲ ጸወታታት ዝኾነ ሸቶ ከየመዝገበት ትጓዓዝ ምህላዋ ካብቲ ንድሕሪት ክትተርፍ ዝገብራ ነጥቢ ምዃኑ ይፍለጥ። እዚ ውጽኢት ንሊቨርፑል ካብ መራሒ ፕሪምየር ሊግ ዘላ ዩናይትድ ብ6 ነጥቢ ከም እትድሕር ይገብራ። ኣብ ጸወታ እዚ ዝነበረ ገለ ትዕዝብትታት ኣሰልጠንቲ እዘን ክለባት ዕረፍቲ ኣብ ምውጻእ ተጎራፊጦም ምንባሮም እዩ። ብመስበርቲ ዓበይቲ ተጻወትቲ ትሳቐ ዘላ ሊቨርፑል ኣብዚ ጸወታ እዚ ሓለቓ ጋንታ ሄንደርሰን ማዕረ ክንደይ ከም ዝኸሰረቶ የርእየካ። ክሎፕ ድሕሪ ጸወታ ኣብ ዝሃቦ መግለጺ፣ ክንድዚ ፈተነ ጌርካ ብዘይ ሸቶ ክትወጽእ የተሓሳስብ እዩ። ሸቶ እንተዘየቑጺርካ ድማ ሸቶ ክምዝገበካ ግድን እዩ። ፍታሕ ናይዚ ኩሉ ጸገም ግን ጉድለትካ ኣሪምካ ምምጻእ እዩ። ናይዚ ሓላፍነት ዘለኒ ከኣ ኣነ ስለ ዝኾንኩ ሓላፍነተይ ክወስድ እየ። ከምዚ እንዳበልካ ግን ኣብዚ ግዜ እዚ ኮንካ ብዛዕባ ጽዋእ ፕሪምየር ሊግ ምሕሳብ ኣይከኣልን እዩ ክብል ዛዚሙ። ዚነዲን ዚዳን። ዓላም ሪያል ማድሪድ ዝኾነ ዚነዲን ዚዳን ብኮሮና ቫይረስ ከም ዝተታሕዘ ተፈሊጡ። እዚ ከምዚ ኢሉ እንከሎ፣ ዝርዝር ካልኦት ኣባላት እታ ጋንታ ካብ ስግኣት ሓሊፉ ዝወጸ ሓበሬታ የለን። እዚ ፈረንሳዊ ኣሰልጣኒ ጋንትኡ ካብ መራሒት ላሊጋ ኮይና ዘላ ኣትለቲኮ ማድሪድ ብ7 ነጥቢ ድሒራ ምህላዋን፣ ብፍላይ ከኣ ኣብ ዝሓለፈ ሳምንታት ኣብ ሱፐር ካፕ ስጳኛን ኮፓ ዴል ሬይን ብዘጋጠማ ስዕረት ኣደዳ ነቐፌታ ኮይና ዘላ ሪያል ማድሪድ፣ ኣሰልጣኒኣ ከተባርር ተኽእሎ ከም ዘለዋ እንዳተዛረበ ከሎ እዩ ዚዳን ብኮሮና ቫይረስ ከም ዝተታሕዘ ክለቡ ትገልጽ ዘላ። ኣብ ዝሓለፈ ጸወታ ኮፓ ዴል ሬይ ብፍላይ ምስ ተሳዕረ፣ ጸቕጢ መዝነት ምስልጣን ከይምንጠል ስግኣት ከም ዘለዎ ከም ዝተኣመነ እውን ይፍለጥ። እዚ ብኣታውን ወጻእን ብቕዓት እትንቀፍ ዘላ ዓባይ ክለብ ሪያል ማድሪድ ምስ ዚዙ ኮይና ሰለስተ ግዜ ቻምፒየንስ ሊግ፣ ክልተ ግዜ ላሊጋ፣ ክልተ ግዜ ኮፓ ዴል ሬይን ከም ዝተዓወተት ይዝከር። ነዚ ብዝመሳሰል ብሉጽ ኣጥቃዒ ማን ሲቲ ዝኾነ ኪንግ ኣጉዌሮ ብኮሮና ቫይረስ ተታሒዙ ኣብ ናይ በይኑ መወሸቢ ቦታ ከም ዘሎ ይፍለጥ። ካብ ዜናታት ማንቸስተር ሲቲ ከይወጻና ድማ ብሉጽ ኣከፋፋሊ ማን ሲቲ ዝኾነ ቤልጂማዊ ተጻዋታይ ኬቪን ዴብሩይን ብዘጋጠሞ መስበርቲ ክሳብ ሽዱሽተ ሳምንታት ኣብ ጸወታ ክርሕቕ ምዃኑ ኣሰልጣኒ እታ ክለብ ፔፕ ጓርዲዮላ ሓቢሩ። በዚ መሰረት እዛ ጋንታ ኣብ ዝመጽእ ምስ መቐናቕንታ ዝኾነት ክለብ ሊቨርፑል ኣብ ዝህልዋ ጸወታ ነዚ ተጻዋታይ ከም እትኸስሮ ግልጺ ኮይኑ ኣሎ። ክቡራት ተኸታተልቲ፣ ሓጸርቲ ምስግጋር ተጻወትቲ ከሰጋግረኩም እየ። ባየር ሙኒክ ንተጻዋታይ ሌዝቢንግ ዝኾነ ናይ ማእከል ተኸላኸላይ ዳዮት ኦፓሜካኖ ተገዳስነት ከም ዘለዋ ተኣሚና። እዚ ተጻዋታይ እዚ ብዓበይቲ ክለባት ፕሪምየር ሊግ ዝኾና ማንቸስተር ዩናይትድ፣ ሊቨርፑል፣ ቸልሲ፣ ማንቸስተር ሲቲን ይህደን ከም ዝነበረ ይዝከር። ኣብ ክራማት ሓንቲ ካብዘን ክለባት ክጽንበረን እውን ትጽቢት ኣሎ። ኣርሰናል ካብ ክለብ ብራይተን ንኣውስትራልያዊ ሓላዊ ልደት ማት ሪያን ብለቓሕ ኣፈሪማ። እዚ ወዲ 28 ዓመት ሓላዊ ልደት ብራይተን ነበር፣ 121 ግዜ ኣብ ፕሪምየር ሊግ ዝተጻወተ ኮይኑ፣ ኣብዚ ዓመት እዚ ድማ 11 ግዜ ክጻወት ዝበቕዐ ምኩር ተጻዋታይ እዩ። ብራዚላዊ ቴክኒካል ዳይሬክተር ኤዱ ከም ዝገለጾ፣ እዚ ተጻዋታይ ናይ ፕሪምየር ሊግ ተመክሮ ምስ ምህላውን ብንእሽትኡ ከሎ ናይ ኣርሰናል ደጋፊ ምንባሩ ንኣርሰናል ዓቢ ደገፍ ክገብረላ ከም ዝኽእል እምነት ከም ዘለዎ ገሊጹ። በዚ ኣጋጣሚ ቀዳማይ ተጻዋታይ ኣብዚ ወርሒ ጥሪ ዘፈረመቶ ተጻዋታይ ክኸውን በቒዑ ኣሎ። ብተመሳሳሊ እዛ ክለብ ንሜሱት ኦዚል ተኪኡ ኣብ ቁጽሪ 10 ዝጻወተላ ከተፈርም ላዕልን ታሕትን ትብል ከም ዘላ ዝፍለጥ ኮይኑ፣ ንኖርዌጃዊ ተጻዋታይ ክለብ ሪያል ማድሪድ ማርቲን ኦዴጋርድ ብለቓሕ ከተፈርሞ ዝርርብ ጀሚራ ከም ዘላ ይግለጽ ኣሎ። ኦዴጋርድ ካብ ምስ ሪያል ማድሪድ ብምዃኑ ሓደ ግዜ ጥራይ ኣብ ናይ ላሊጋ ዝተጻወተ ከም ምዃኑን ቀዋሚ ኮይኑ ክስለፍ ዝኽእለላ ክለብ ክኸይድ ድላይ ከም ዘለዎን ይንገር። ናብ ቅድም ብለቓሕ ዝተጻወተላ ዝነበረ ሪያል ሶሲዳ ክምለስ እዩ ክበሃል እኮ እንተጸንሐ፣ ኦዴጋርድ ምስ ኣርቴታ ብዘካየዶ ዝርርብ ግን ናብ ኣርሰናል ክኸይድ ምስ ስድራ ቤቱ ይዝቲ ከም ዘሎን ድሕሪ ቁሩብ ሰዓታት እውን ምስ ክለብ ኣርሰናል ብለቃሕ ክሳብ ሰነ ዘሎ ግዜ ክጻወት ትጽቢት ይግበረሉ ክለብ ከም ዘሎ ፋብሪሲዮ ሮማኖ ኣብ ትዊተሩ ሓቢሩ። ክለብ ቶተንሃም ንዳኒ ኢንግስ ካብ ክለብ ሳውዝሃምፕተን ከተሰጋግሮ ድላይ ከም ዘለዋ ይዝረብ ኣሎ። ዳኒ ኢንግስ ካብ ሳውዝሃምፕተን ወፂኡ ምስ ዓበይቲ ክለባት ክጽንበር ድላይ ከም ዘለዎ ይንገር ኣብ ዘለወሉ እዋን ናብ ቶተንሃም ክኸይድ ከም ዝኽእል ተፈሊጡ። ከምዚ ኢሉ እንከሎ ክለብ ቶተንሃም ዘሰልጥን ዘሎ ጆዜ ሞሪኖ ብዛዕባ እዚ ተጻዋታይ ዘለዎ ድላይ ኣብ ዝተሓተተሉ ግን ክለቡ በዞም ዘለዎ ኣጥቃዕቲ ኣዝያ ዕጉባት ከም ዘላ ጥራይ ጠቒሱ ብዛዕባ ዳኒ ኢንግስ ዘለዎ ርእይቶ ካብ ምሃብ ከም ዝተቖጠበ ይግለጽ ኣሎ። ብተመሳሳሊ ብክለብ PSG ዝድለ ዘሎ ኣብ ቶተንሃም ዘይዕጉብ ዘሎ ተጻዋታይ ዴል ዓሊ ምስ ሸፊልድ ዩናይትድ ዘይምጽዋቱ ብመጉዳእቲ ጥራይ ከም ዝኾነን ከም ካልእ ተጻወትታ ክለብ ኣተሓሳስብኡ ቀይሩ ብሉጽ ብቕዓቱ ከንጸባርቕ ከም ዝደልዮ ኣሰልጣኒኡ ጆዜ ሞሪኖ ገሊጹ። ክቡራት ኣፍቀርቲ ስፖርት፣ ኣብ ዝመጽእ ሰንበት ዓበይቲ ክለባት እንግሊዝ ዝኾና ክለባት ማንቸስተር ዩናይትድን ሊቨርፑልን ደጊመን ኣብ FA ካፕ ክራኸባ እየን። ናቱ ጸብጻብን ካልእ ዜናታት ስፖርትን ኣብ ሶኒ ዘሎ ፈነወና ክቕርበልኩም ኢና። ሰናይ ግዜ ናይ ቀዳም ሰንበት እንዳተመነኹ ክፍለየኩም እየ። ሰላም። ክቡራት ተኸታተልቲ መደብና፣ ሓፈሻዊ ናይ ዜና መሰናድኦ በዚ ተወዲኡ ኣሎ። ኣብ ዝመጽእ ዘሎ ሶኒ ብተመሳሳሊ ናይ ዜና መሰናድኦ ስጋብ እንራኸብ፣ ቀዳመ ሰንበት ዝተፈላለዩ መደባት ኣብ ዩቲዩብ ቻነልናን ከምኡውን ኣብ ፌስቡክን ድሕረ ገጽናን ከምቲ ልሙድ ክፍነዉ ስለ ዝኾኑ ከይትርስዑ እናዘኻኸርኩ፣ ብሩኽ ናይ ቀዳመ ሰንበት ግዜ ክኾነልኩም እንዳተመነኹ፣ ዝመጽእ ዘሎ ሶኒ ስጋብ ንራኸብ፣ ሰላም ቅኑ።